ኦ፣ መምህር። ተንከስ ዓርኪ። ደሓን ዲኻ? ደሓን ዶ? ታዲያ ገጽካ ሓምለ ምስሊካ። ኣታ ተንከስ ዓርኪ፣ ኣታ ሕማቕ እንዲ ተረኺቡ። እንታይ ከኣ ተረኺቡ? ኣታ ኩሮም፣ ኩሮም ትፈልጦ እንዲኻ፣ መተዓቢትና ኩሮም። እታ ወይ ፈልጠ እየ ዝተልካስ፣ እንታይ ኮይኑ ንስኻ? ዓለም ተፈሊኹ ኩሮም። እንታይ ትብል? እብለካ ኣለኹ፣ ካብዛ ዓለም ተፈሊኹ ኩሮም። ወዮ፣ ወዮ። ኣታ ኩሮም ዓርክና፣ ኣታ እንታይ ረኺብዎ? እንታይ ኮይኑ? ብጣዕሚ ዝገርም፣ ኤሌክትሪክ ሒዝዎ ሞይቱ። መራት መጽያ ማለት ድዩ? ወይ፣ እንታይ ይብሎ? ኣንታ ሎምስ ጠቒሉ እባ እዩ ስርቲ ዕብዳን ብኢስዎ እኒአ። ኣታ ንዓባ መወጃ ሃይለካ ቀብረና። ኣታ ክላንዳ ሓይሊ መብራት ስራሕ ስኢኖም ኣለዉ ማለት እዩ፣ መብራት ተውሪኦማ። ንሶም ይቐብሩ። ኣታ ዓርክኻ እንዲ ግዲ ነይሩ ቅድሚ ሕጂ። ኣታ ክላ ግደፈኒ ብስርሐይ ዝመጸኒ ይፈቱ። ዋይ ሰብ ሎሚ ገይሩ ሓሲዱ። ቧዕ።